عزوز سلامتنا تقبلوا فنونا كتتال تركبوا كبرى السماعة ده إرترا عزوز اللقمو سلامتنا نتمنى نلوم استدلوا زينا حزنا لكم قريبنا لنا نمكتتالكم بخبرن دعدمكم فلما أرست زينا منيستر زينا إرترا أتو يمانا قبر مسقل وج حمام مسفحفح نعسب كيح بعري بمبالة نتي بسولوس عسران شمونتن تقمتي بغداماي منيستر إثيوبيا أبي أحمد زتوهب بقلتي بتري نغيفو أمباسادر إثيوبيا أب كينيا ليتنال جنرال باچا دملي قداي ودب عسب حدش أجندا خمزي كونه تزاريبو أبتا دحر حيال وق حيلتات تعمل سريع كاب منقستاوا حيلتات زتتعزد كتما الفاشر فرحي جاملاو خطلت كيك قاتم كبيد سقات فتير له كاميرون أبزا كايدتو برزدنتاو مريجا تسعيرو زي ثلث 9 كلتن زعدمي برزدنت شاملاي إبرد عويتو أرستاتيوهم كسومت سنيخم زرزراتو يسعب أبتا دحر حيال وق حيلتات تعمل سريع كاب منقستاوا حيلتات زتتعزد كتما الفاشر فرحي جاملاو قتلت كيك قاتم كبيد سقات فتير له بسون مشت عزاز سراويت سوداني جنرال عبد الفتاح البرهاني منقستو بدعمل سريع كاب زقات أمو سلتاوي جاملاو قتلتن عمت النمقتا حيلتاتو كاب كتما أخوت خمز عزاز أفليتو حبرات هاقرات أبتا ختما جاملاو قتلت كم زقات أما كاب أمنات من شكات زتاما من تسبسب كم زرغبن قليسيو أب يونيفرسيتي الأمريكا زركب ماكل مرمر سباو قدات بساتلايت زتلعله بجاملاو نايزهالو أصبات مثل 5 رخبة الرقاقيتلو حيلتات تعمل سريع بحبرات هاقرات تكالات سواء مسالات نزغربو اللو مرتعو بمنتاقة حيلتاتو أب زي عرباوين عليت يخونو كالو السبات جاملاو أطلت كم زي فتسيما يخحد أكل الدارفور تركب الفاشر أب حيلتات تعمل سريع موداغا أبتي أميازيا عسران سلسن استوارع أشحات سودانوين زقتلن لعلى 10 مليون زما زابلو وقع الحد السودان أقدا سلو تخخت اللي يخيليو حيلتات تعمل سريع نختما الفاشر نعسر شمونتها أوارح أبكبابا بمتاو بأشحات زقطور سلموين سبات كبيد حسرت مقبن حادقات ميتن أنصالاليوم تسانيهيو ما كل مرمر سب أو قدايات يونيفرسيتي يالا اتختما بدعمل سريع مستتفزت بجاملا زتقتلون نحصر منطقنا يتختما زليلون كهالمو قبلو بتأيت زتقتلو زتتصف رساتات مثل كم زرخبان BBC حبيري فتسامي دايركتر نايت وجل مرة أتي بساتلايت زتلعلى نصورة سأل نايت دم وحج جزار بمخانو أزيو 5 هيمون زسنبدومن أب إكساب زرقحوت حبيري حلفت تكالا ناتنايل ريدمون أتحجز فتسنزولو جاملاو قتلتن قلتافن كابتن ربع زمن زقبر كومر زرع أخو فتسامة زتفلينيو كبل بأنكرو تزاريبو بتمساسالي حدث سبعو وجل حبرات هاقرات تاب سودان بزعبا مقطعة موت مسدت بزت حزونا يسابات متكعتن قتلتن صوتاو عمتن قستن غزا زقبر تفتشن زمتان أزيوخن زقرمو قليتو حيلتات منقستن مسؤوم زداقاقوفو حيلتات دارفورن زقوات أطورو زنوبو كتما الفاشيكا أب إيد حيلتات دعمل سريع موداغا أستاد كلتا شح زغانو سيبيل كمزة قتلو تحبيرو يغون برنز هاز زرقاقوتو ناتعكال أي ترخبن كاب الفاشر زهادومو نبرتين BBC 5 حبرو أب تاختما تريفهم مزلو بيتسبهم كرهبو سلزي كالو أب كبيت چنكتن فرحن كمز ودقو حبيروم حدا غابتهم بزحات هازمادو خمز تقتلو اتاختما أب إيد دعمل سريع كاب تأتو ندحرم سدرابيتو زخون ركب كمزي بلو حبيرو كلهم أب حدا بوتايم تأكيبهم ميرهم كلهم تقتلهم يم حجيب زعباتهم بهوز ترفو نفط نجر يبلنان أزحلف السولوس حبرة أوروبا كلهم تما وجز ساتوف زلو وجنات نتجتشت كهدوه خطوة عن كله حبرة أفريقيا دمانتهم جبنات وقع على تاوي سيفيلا ومتكعتي زفت مزلو وجنات كونينو ودبت عنا علم WHO اتي أب الفاشر تركب أنكو هوسبيتال جناو والسنا قلقلوت بكم زلا انتغنا أبز حلفة سنبت متكعت 5 قاتما قليتو أبت تكال سرحنا رسكا أبت متكعت 5 قتلت حبيرو حلافي حبرات هاقرات أنطونيو غوتريز
ኣብታ ከተማ ዝፍጸም ዘሎ ቅትለትን ግሰትን ኣዝዮም ዘተሓሳሰቦን ከም ዘጨንቆን ገሊጹ እዩ። ነቲ ዝንገር ዘሎ ምጥሓስ ዓለም ለኻዊ ሰብኣዊ ሕጊ ድማ ኣትሪሩ ኮኒኑ ብሶኒ ሓይልታት መንግስቲ ካብ ኣልፋሸር ከም ዝወፁ ምስ ተረጋገፀ ኣዛዚ ሰራዊት ሱዳን ጀነራል አልቡርሃን ንዕንደራታት ዳዕመል ሰሪዕ ንምግታዕ ብዓለም ለኻዊ ማሕበረሰብ እኹል ጻዕሪ ዘይምክያድ ብምጋዝ ክሳብ እዛ ምድሪ እዚኣ እትነጽህ ክዋጋእ ምዃኑ ፈኪሩ ነቲ ኩነታት ክንቅይሮ ኢና በዞም ክሓቲን ዝተመራስሐ ነፍሲ ወከፍ ስድሪ መሬት ከዓ ናብ ዋናታቱ ክንመልሶ ኢና ኢሉ ሚኒስትር ዜና ኤርትራ አቶ የማነ ገብረ መስቀል እውጅ ሕማም ምስፍሕፋሕ ንዓሰብ ቀይሕ ባሕሪ ብምባል ነቲ ብሰሉስ 28 ጥቅምቲ ብቐዳማይ ሚኒስተር ኢትዮጵያ አብይ አሕመድ ዝተዋህበ መግለጺ ብትሪ ነቂፉ አቶ የማነ እቲ ኣብ ገዛእ ሰልፊ ብልጽግና ዝተጸየፈ ሕማም እዋጅ ዓሰብ ኣብ ግዜ እናተጋህደ ሓደገኛ እናኾነ ይመጽእ ከም ዘሎ ብምምልካት እዚ ሕጂ ዝቐርብ ዘሎ ሙጉት ንኣድላይነት ምምጥጣር ገጽ ቀይሕ ባሕሪ ምስ ኩነታት ጻዕቂ ብዝሒ ህዝቢ ተኣሳሲሩ ይቐርብ መላው ጠበይሱ እቲ ኣብ ዓሰብ ዘሎ ህዝቢ ምስቲ ኣብ ኢትዮጵያ ዘሎ ኣመና ጽዑቕ ህዝቢ እንክነጻጸር ኣመና ስሑ ምዃኑ ብምቕማጥ እንተስ ብውዲ እንተስ ብግዲ ነታ ወደብ ንምግባጥ ዝስማዕ ዘሎ ፈኸራታት ይሞጎታዊ ምዃኑ ኣስሚሩሉ ቀዳማይ ሚኒስተር አብይ ኣብቲ ንቤት ምኽሪ ወከልቲ ህዝቢ ሃገሩ ዝሃቦ መግለጺ ኣብ ኢትዮጵያ ብዙሕ ክፍተታት ዘለዎ ጸገም መንበር ኣባይቲ ከም ዘሎ ነጊረኩም እየ ዓሰብ ኬድና ዝረኣናዮ ግን ገዛ ኣሎ ገንዘብ የለን እዚ ከተማ መሊስና ህይወት ንዝርኣሉ ስራሕ ምፍጣሪ ህይወት ዘምጸልና ኢልና በብግዚኡ ተዘራሪብና ኢና ኩሉ ዝኸደሉ እኹን ተዘራሪብ እዩ ኢሉ ነይሩ ኣብ ርእሲ ዝግን አብይ አሕመድ ኣብ ዙርያ ቀይሕ ባሕርን ወደብ ዓሰብን ሓያለ ነጥብታት ኣልዒሉ እዩ ንምጽጋን ጽርግያታት መገዲ ዓሰብ ንምብርባር ዝተረኽበ ሓገዝ ክሬንን ጀነሬተርን ተኽእሎታት ምርካብ ሰዓት ኤሌክትሪክ ካብ ኢትዮጵያ ምምስራት ሓይሊ ባሕሪ ኢትዮጵያ ምዕጻው ዶባትን ምብልሻው ዝምድና ክልቲአን ሃገራት ዘጋደደ ጉዳይ ስምምዕ ፕሪቶርያን ካልእን ኣልዒሉን መንግስቲ ኤርትራ ክወቅስ ተሰሚዑ አብይ ኣብቲ ወደብ ሽግር ኣሎ ስለ ዝበሉ ካብ ሓንቲ ናይ ሓባር ፈታዊትና ሃገር ጀነሬተርን ክሬንን ለሚና ብሓገዝና ብኤርትራውያን ከም ዝኣቱ ጌርና ኣብ ወደብ ዓሰብ ክበጽሕ እንከሎ መንግስቲ ኤርትራ ኣይደሊኒ ኢሉ መሊስዎ ሽዑ ተረዲኒ ለካ ዝነገር ተስፋ የብሉ እምበር ኢለ ኣብ ርእሲኡ ናብ ኤርትራ እውን ልክዕ ከም ሱዳን ልክዕ ከም ጅቡቲ ብናህና ወጻኢታት ሰዓት ኤሌክትሪክ ክንህበኩም ጀነሬተር ኣይትጥቀሙ እንተበልናዮም ጽንሑ ክንሓስበሉ እዮም ኢሎምና ብምባል ብወገን መንግስቲ ኤርትራ ድልውነት ከም ዘይነበረ ወቂሱ ብዘይክኡ ምስ ምክብባል ጥይት ምስግጋር ፎርጀት ገንዘብ ዘይሕጋዊ ንግድን ንብረትን ሰባት ጉዳይ ጸሊም ዕዳጋን ካልእን ብምልዓል ንኤርትራ ዝኸሰሰ ኮይኑ ሚኒስትር ዜና የማነ ገብረ መስቀል ኣብዞም ጉዳያት ግን ዝኾነ ምላሽ ኣይሃበን ካሜሮን ኣብ ዘካየደቶ ፕሬዝደንታዊ ምርጫ ተሳዒሩ ዘይፈልጥ 92 ዝዕድሜ ፕሬዝደንት ንሻምናይ እብረት ዓዊቱ ወዲ 92 ዓመት ፖል ቢያ ድሕሪ ምርጫ ዓወት ከም ዝረኸበ ድሕሪ ምእዋጁ እቲ ኣብ ዓለምና ዝዓበየ ዕድመ ዘለዎ መራሒ ኮይኑ ኣሎ ክሳብ ዳርጋ ወዲ 100 ዓመት ዝኣክል ኣብ ስልጣን ክጸንሕ ዝኽእል ሻምናይ ዕድመ ስልጣን ተዓዋቲ ምርጫ ካሜሮን ተባሂሉ ተኣውጅሉ ኣሎ ባይቶ ቋምቲ ሃገር ቢያ 53.66 ሚእታዊት ድምፂ ክዕወት እንከሎ መሃዙኡን መቐናቕንቱን ነበር ኢሳ ቸርማን ባካሪ ድማ 35.19 ረኺቡ ወዲ 92 ዓመት ቢያ ካብ 1982 ስልጣን ዝሓዘ ኮይኑ ካብ ሽዑ ጀሚሩ ነቲ ኣብ 2008 ዝነበረ ገደብ ዕድመ ስልጣን ፕሬዝደንት ኣወጊዱ ቀጻሊ ብዘይ ስዕረት ምስተዓወተይ ድሕሪ ምእዋጅ ውፅኢት ዓርኩን መቐናቕንቱን ቸርማ ምርጫ ኣይነበረን እንታይ ደኣ ምትላሊ ነይሩ ክብል ተዛሪቡ እቲ ንዝሓለፈ 43 ዓመታት ኣብ ስልጣን ዝጸንሐ ፖል ቢያ ንሻምናይ እብረውን ክወዳደር ምስ በለ ንብዙሓት ኣገሪሙ እቲ ዝገርም ግን ንምንታይ ንነዊሕ ዓመታት ኣብ ስልጣን ክጸንሕ ደልዩ ዝብል ኣይኮነን እቲ ዝኽተሎ ኣገባብ ምሕደራ እዩ ንብዙሓት ዘዛርቦ ንሱ ዝበዝሕ ግዚኡ ካብ ሃገሩ ወጻኢ ዘሕልፎ ብፍላይ ከዓ እቲ ኣብ ጀኔቫ ኣብ ገምገም ቀላይ ዝተሰርሐ ኢንተርኮንቲኔንታል ኮይኑ ብሓቂ ካሜሮን ይመርሓሎ ድዩ ዝብል ሕቶ ይለዓል
ኣምባሳደር ኢትዮጵያ ኣብ ኬንያ ሌተናል ጀነራል ባጫ ደበሌ ጉዳይ ወደብ ዓሰብ ሓድሽ ኣጀንዳ ከም ዘይኮነ ተዛሪቡ። ኣምባሳደር ባጫ ጉዳይ ዓሰብ ሓድሽ ኣጀንዳ ከም ዘይኮነ ቅድም ክብል ኣብ መንጎ ቀዳማይ ሚኒስትር አብይ ኣሕመድን ፕረዚደንት ኢሳያስ ኣፈወርቅን ዝተሰማምዕሉ ምዃኖም ዘመላኽት ሓበሬታ ኣብ ማሕበራዊ መራኸቢታት ጽሒፉ ኣሎ። ጀነራል ባጫ ብቋንቋ ትግርኛ ኣብ ዝጸሓፎ ጽሑፍ ቀዳማይ ሚኒስትር አብይን ፕረዚደንት ኢሳያስን ኣብ ሚሊኒየም ኣዳራሽ ዝተኻየደ መደብ አብይ ኣነን ኢሱን ምካፈሎ ዓሰብ ምባሉ ድሕሪ ምዝካር እቲ ጀነራል ፕረዚደንት ኢሳያስ እውን ኢዱ ኣብ ግንባሩን ኣብ ኮንፈሮን ብምንቅስቓስ ዓሰብ ክካፈል ከም ዝተሰማምዐ ሓቢሩ ነይሩ እዩ። በዚ መሰረት እቲ ጉዳይ ሃንደበት ዝተለዓለ ሓድሽ ኣጀንዳ ዘይኮነ ቅድሚ ሕጂ ኣብ መንጎ ክልቲኦም መራሕቲ ዝተሰማምዑሉ ጉዳይ ምዃኑ ጀነራል ባጫ ገሊጹ። ኣብ መወዳእታ ዓሰብ ብሓይሊ ዝተወስደት ሃብትን ቅርስን ኢትዮጵያ ብምባል ጽሑፉ ዛዚሙ። እቲ ኣብ ዕፁብ ወይ ዘይወግዓው ዘተ ዝተባህለ ወይ ዘይተባህለ ክኸውን ይኽእል ዝብል ግምታት ኣሎ። ይኹን እምበር ወግዓዊ መርገፂ መንግስቲ ኤርትራ ዓሰብ ሓዊሱ ኩሎም ወደባት ኤርትራ ዘይነጻጸላ ኣካል ግዝኣቱ ምዃነን ዝኾነ ዓይነት ከም ዘይደራደርን ዝደጋገም መሰልከይ ፖለቲካዊ ዕሽነት እዩ ኢላ ብትሪ ብምጻግ በተደጋጋሚ ምላሽ ሂባትሉ እያ። ክቡራት ሰማዕትና እዚ ክትከታተልዎ ፀናሕኩም ንሎም ዝተዳለወ ዜና እዩ ነይሩ። ኣብ ዝቕፅል ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ግን ሰላም ምስ ኩሉና።